ما كلو عبقنا تلالو بتعني زي ما عوفات لك بيت عنقلو ሰላም ኩራትን ፍትዋትን ስድራግ እግዚአብሔር ናይዚ ዩቲዩብ ቻናል ቤተሰብ ዝኾንኩምን ዝኾንክንን ከመይ ኣለኹም እና ከምቲ ሰላም ዘለኹዎ ሰላም ክትኮኑለይ ሰናይ ትምኒተይ እዩ ብምቕጻል ድማ ናብዚ ዩቲዩብ ቤተሰብ ዝኾንኩም ላይክ እንዳገበርኩም ኮሜንት እንዳጻሕፍኩም ምክርኹምን ትባዕኹምን ኣይፈለየኒ ፍትዋተይ ቤተሰብ ዘይኮንኩም ድማ سبسكرايب بمقوار ቤተሰብ ኩኑ ሓተይ ማዕረይ ብምቕጻል ለማ ዕንቲ ሒዘልኩም መጽ ዘለኹ ኣሰራርሓ መኮረኒ እዩ ማለት እዩ ሓቢርና ንከታተል ፈዋካለኒ እናበላዕና ምሮጽ እስኪ ገይስዋይ ያው ሽጉርት እንዳቆላለሁ እየ ከምዚ ጌርና በደንብ ንቆልወኒ እና ያው ሽጉርት በደንብ ይቆላለው ማለት እዩ ያው ዘይትን እሽተገር ኣለለኹ ያው ሕጂ ድጃጅ ገይረ ከማስላይ በደንብ ያው ቡና በሰለ እዩ ከምዚ ጌርና ንኸደና ብስል ነብለና ኢና كي حزمنتان كمز كيرنا ندحبرنا بدن بنوصله ያው ከዲነ ያጸንሄ ከንዚ ልበሲ ልለረይዎ ኮሚዳረ ገይራለሁ
ያው ከምዚ ጌርና ኮሚደረ ጌርና እንዳሕበርና ነብስሎ ክድን ኣቢልና ንጸንሕ ያው ባህራት ንገብረሉ ቀመም ማለት እየ ዘለና ዝኾነ ይኹን ባህራት ዓይድና ፍልፍል ኣስወድ ማጅን ጠማት ንሸን ንገብረሉ ያው ንእሽተይ ማይ ወይ ጌርና ይሕበር ነብሎ ያው ከምዚ ኢላ ዳበሰለት ያረእዋ ከዲና ነቐምጣ ዋው እንዳበሰለ ይርእይዎ ያው ከምዚ ኢላ በሲላትልና ኣላ ሕጂ ማይ ወይ ገብረሉ እየ ያው ሕጂ ማለት ከም ታትሪዋ መኮረኒ እዚኣ መኮረኒ ከብረሉ እየ
ከይሕዘና ይሕብር እናበልና ማለት ይረይዎ እንዳበሰለ እዩ። ከምዚ ኢላ ቀስ እናበለት ትበስል። ከም እትሪእዋ እዚኣ ትመስል ናይ ለማዓንቲ ድራርና ማለት እዩ። ትፈትውዋ ተስፋ ይግበር። እና ነዚኣ ትመስል ነይራ ናይ ለማዓንቲ ድራርና። ርእይቶኹም ዝተፅሓፈለይ ኣብዚ ድማ ባምያ እኒአ። ባምያ ትፈትው ዶ? ብጣዕሚ እየ ዝፈቱ ባይ ዘ ወይ ንቀደም በሉ እንዳበልኪ ኢኻ። ይኸው እዚኣ ትመስል ናይ ለማዓንቲ ድራርና። ብኻሊእ መደብ ክሳዕ ንራኸብ። ሰላም ኮኑ ኣሕዋተይ ማዕረይ። ላይክ ኮሜንት ኣይትረስዑ።